በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስለ ዝረዳእናን ስለ ዝዕቆበናን ክሳብ ዛ ሰዓት እዚኣ እውን ስለ ዘብፅሐና ክብርን ምስጋናን ኣምልኾን ውዳሴን ይብፅሓዮ። ቅድስ ድንግል ወላዲተ ኣምላክ ኣኽሊል ትምክሕትና ጀማሪት ድሕነትና መሰረት ንጽህናና እያ እሞ ኣቁራሪተ መዓት ኣራጊቶ ጸሎት ዝተሰሜት ዝኸበረትን ዝተመስገነትን ትኹን። ቅዱሳን እግዚኣብሔር ብዝሃቦም ክብሪ ዝኸበሩን ዝተመስገኑን ይኹን። መምህራን ቤተ ክርስቲያን፣ ዲያቆናት፣ ኣሕዋት፣ ኣሓት፣ ኣዴታት፣ ኣቦታት፣ እግዚኣብሔር ዘፍቅረኩም ንእግዚኣብሔር እውን እተፍቅሩ ብክርስቶስ ክርስቲያን ብወልድ ውልዳን ዝተሰመኹም ደቂ ዓዶም ንቅዱሳን ወረስቲ ናይ ዝተስፋ መንግስቲ እግዚኣብሔር ኣምላኽ ዝኾንኩም ከመይ ቀኒኹም? ከመይ ውዒልኩም? ከመይ ኣምሲኹም? ኣሜን። ብባህሪኡ ክቡርን ምስጉንን ዝኾነ እግዚኣብሔር ኣምላኽና ብኣና ብድኹማት ባሮትውን ዝኸበረን ዝተመስገነን ይኹን። ሞትሰ ለመዋቲ ይደሉ ሞታ ለማርያም ይኣፅ ብለኩሉ ሞት ነቲ ዝግብኦ ይግብኦ እዩ። ናይ ድንግል ወላዲተ ኣምላክ ድንግል ማርያም ሞት ግን ንኩሉ ድንቂ ዝኾነ ነገር እዩ። እዚ ቃል እዚ ቅዱስ ያሬድ ኣብ መግስ መፅሓፍ ናይ ማህሌት ከም ዝተፃሓፈ ለምንቲ ይዝሃር ሓያል እምሃይሉ ወበዓል በብዝሃ ብእሉ ያለወ ክርስቶስ ለስጋ ኣባሉ ሞትሰ ለመዋቲ ይደሉ ሞታ ለማርያም ይኣፅብ ለኩሉ ኢሉ ዘዳለወልና ፅሑፍ ኢና ሃይለ ቃል ክንመሃር። ናይዚ ትርጓሜ እዚ እንተርእናዮ ሓያል ብሓይሉ ስለምንታይ ዝምካሕ? ሃፍታምከ ብብዝሒ ሃፍትታቱ ከመይ ኢሉ ክምካሕ ይኽእል? ክርስቶስ እኳ ነታ ናቱ ስጋ ኣባል ዝኾነት ካብ ስጋ ዝወሰደ ሞት ንዝግብኦ ይግብኦ እዩ። ናታ ሞት ግን ፍሉይን እፅውን ነገር እዩ ኢሉ ቅዱስ ያሬድ ከም ዘስፈረና ሞትሰ ለመዋት ይደሉ ሞታ ለማርያም ይኣፅብ ለኩሉ ድዝብል ናይ ድንግል ወላዲተ ኣምላክ ግዜ ዕረፍታ ናይ ሊቃውንቲ ክውድስዋን ከለዉ ካብ መልክዓ ማርያም ካብ ናይ ካልእ ሊቃውንቲ እውን እንዳረኣና ክንከይድ ኢና። እግዚኣብሔር ኣምላኽ ንዮሃንስ ወንጌላዊ ታኦሎጎስ ኣቦ ቀለምሲስ ፍቅረ ግዜ ዝተባሃለ ናይ ድንግል ወላዲተ ኣምላክ ምስጢር ክፀውር ኣብ ልቡ ዘፍቀደትሉ ንዓና ድማ እግዚኣብሔር ፍቓድ ሂቡ ናይ ድንግል ወላዲተ ኣምላክ ናይ ዘመና ዝነበረን ናይ ግዜ ዕረፍታን ኣብ ልብና ብጥበብን ብምስትውዓልን ኣንቢሩ ነቲ ዝተዋሃበና ቃል ድማ ናይ እግዚኣብሔር ቃል ስለ ዝኾነ ክነብረሉን ድንቂ ዝኾነ ናይ ድንግል ወላዲተ ኣምላክ ናይ ግዜ ዕረፍታ ተፍጻሜታትን ፍጻሜታትን ንዕኡ ሒዝና ክንድነቕን እግዚኣብሔር ሰናይ ፍቓድ ይግበረልና። ድንግል ወላዲተ ኣምላክ ኣብ ዝተወልደትሉ ግዜ ክሳብ 3 ዓመት እተኣክል ኣብ ቤት ኣቦኣያን ኣዲኣን እያ ነይራ። ብድሕሪኡ ካብ ጓል 3 ዓመት ናብ ቤት መቕደስ ኣተወት። 12 ዓመት ኣብ ቤት መቕደስ ነበረት። ብድሕሪኡ ምስ ዮሴፍ ኣረጋዊ እንሆ ኣይሁድ ካብ ቅድም ቅንኣት ስለ ዘለዎም ኣብ ልቦም ከምተናቶም ኣዋልዶም መሲልዎም ከምተናቶም ደቆም መሲልዎም ምስ መንእሰያት ዝሕስምዋ ወይ ድማ ብመንእሰያት ዝኣክል ምስ መንእሰያት ትቐርብ መሲልዎም ከምተናቶም ውን ደም ዝፈሳ መሲልዎም ከምተናቶም ውን ናይ ኣዳም ዘርኢ ሓጢኣት ዝመሓላለፍ መሲልዎም ንድንግል ወላዲተ ኣምላክ ቤተ መቅደስና ከይተርክሰና ብምባል ኣብ 15 ዕድሜኣ ዮሴፍ ኣረጋዊ ንኽወስዳ ሓደራ ተዋህበ። ሕፁያ ኮነ። እዚ ድማ ምስ ዮሴፍ ኣረጋዊ ንትሽዓተ ወርሕን ሓሙሽተ መዓልትን ኣብ ቤቱ ተቐመጠት። ድንግል ወላዲተ ኣምላክ ንጎይታ ምስ ወለተት ድማ 30 ዓመት ዝኣክል ምስኡ ነበረት። ኣብዚ ውሽጢ 30 ዓመት ፍሉይ ድንቂ ምስጢራት ኣሎ። ሓደ ተምሃራይ ኣብ እግሪ መምህሩ ክመሃር እንከሎ ዝወስቶ ነገራት ኣሎ ሓቂ ካብ መምህሩ ወይ ጥቓ መምህሩ ክበፅሑ ወይ ድማ እቲ መምህሩ ዝመሃሮ ወሲዱ ናብ ካልኦት ዓበይቲ መምሃራን እውን ዝኸደሉ ኣሎ። ድንግል ወላዲተ ኣምላክ ግን ነቲ ሰማይን ምድርን ዝፈጠረ እግዚኣብሔር ኣምላኽ
ጠሜ ክብላን ኮሎ ህፃን ኮይኑ ጥሜቱ ክትዕንግል፣ ጸሚአ ክብላን ኮሎ ካብ ጥቡ ክትዕንግሎ፣ ክወድቕ እንከሎ ከም ህፃናት እንዳጎየ ወደ ኢላ ክትሓቕፎ ክሳብ 30 ዓመት ኩሉ ሕጊ ጠባያውን መፅሓፋውን እንዳፈፀመ ዓበየ ብጀካ ሓጢኣት። ድንግል ወላዲት ኣምላክ እውን ብጀካ ሓጢኣት ናይ ሰብ ግብሪ ኩሉ ፈፂመ እያ። ብጀካቲ ካብ ኣዳም ዝመሓላለፍ ዝነበረ ዘርኢ ናይ ሓጢኣት በደል ጥንቲ ኣብሶ ተባሂሉ ናይ ሞት ሞት ክትመውት ኢኻ ብነፍስን ብስጋን ብስጋ ኣብ ሲኦል ኣብ መቃብር ዝብስብሰሉ ብነፍሲ ድማ ኣብ ሲኦል ተቆሪኑሉ ዝነብር ነዚ ድንግል ወላዲት ኣምላክ ኣይትፈልጦን እያ። ወይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ከምቲ ኣብ ቀሌሜንጦስ 13 ንረኽቦ እትወለድ እንወለድተ ወለትከ ወእድህትከ ወእት መያየጥ ውስተ መርህብከ ወእት ቤዘወከ በመስቀልየ ወበሞትየ ኢሉ ቃል ኪዳን ዝኣተወሉ ከም ህፃን ኣብ ቤትካ እንደተመላለስኩ ኣብ መርበብ መረበት ቤትካ ከም ህፃን እንዳዓበኹ ከም ሰብ እንዳዓበኹ ድሕነት ንክፍፅመልካ ብመስቀለይን ብሞተይን ክብጀወልካ ኢሉ ቃል ኪዳን ዝኣተወሉ 30 ዓመት ዝኣክል ድማ ምስ ወዳ ገበረት። ብድሕሪኡ ድማ 3 ዓመት ምስኡ ኣብ ጉዕዘ ስብከት እውን ምስኡ ነበረት። ብድሕሪኡ ድማ ነቲ ዝተረፈ ዕድሜያ ክሳብ 64 ዓመት ዝኣክል ምስ ቅዱስ ዮሃንስ እግዚኣብሔር ዘፍቅሮ ተባሂሉ ዝግለጽ ምስኡ ነበረት። ናይ ድንግል ወላዲት ኣምላክ ጠቕላላ ዕድመ 64 እዩ። ብ49 ዓመተ ምህረት ድማ ካብዚ ዓለም እዚ ናፍቲ ዘይሓልፍ ሰማያዊት ኢየሩሳሌም ገና ማንም ዘይኣተዋ ንሳ ጥራይ ኣትያታ ትርከብ ድንግል ወላዲት ኣምላክ ብ49 ዓመተ ምህረት ድንግል ወላዲት ኣምላክ ዓረፈት። ነዚ ድማ ቅዱሳን ኣበው ቅዱስ ያሬድ እግዚኣብሔር ብዝገለጸሉ ምስጢር ሞትሰ ለመዋቲ ይደሉ ሞታ ለማርያም ይኣፅብ ለኩሉ ኢሉ ዝገለጸልና። ናይ ድንግል ኣማውታ ከመይ እዩ? ሞት ዝበሃል እንታይ እዩ? ድንግል ወላዲት ኣምላክ ከመይ ምክንያት እያ ሞይታ? ምስ ዘመንና ዝበሃል ዘሎ ኣማውታ መስኒ ኣዳም ኣማውታ መዚ ንሕና ንሃና ኣማውታ ከመይ ዝበለ እንታይ ዓይነት ፍልልያ ኣለዎ? ቅዱሳን ክመቱ እንከለዉ እንታይ እዩ? ሓጣን ክመቱ እንከለዉ እንታይ እዩ? ድንግል ወላዲት ኣምላክ ክትዓርፍ ንከላኸ ወይ ድማ እቲ ሞይታ ተባሂላ ዘላ ክትሞት ከላኸ ከመይ ነይሩ እቲ ኩነታት? ኣምላኽ ዝወለደት ኣድያ ብዛዕባ ታራ ሰብ ኣይኮንና ንዛረብ ዘለና። ምናልባት ብዙሓት ካብ የውሃን ኣሕዋትና ዝመፀና ሕቶታት ኣሎ ንድንግል ወላዲት ኣምላኽ ተምልኽዋ ትብል ኣይነምልኻኒ ኢና። ኣዳ ኣምላኽ ብምዃና ግን ክብሪ ብዝሃባ ትሕቲ ፈጣሪ ልዕሊ ፍጡራት ጌርና ንኽብራ። እዚ ናይ ድንግል ወላዲት ኣምላክ ክብሪ። ድንግል ወላዲት ኣምላክ እምበኣር ኣብ ጎልጎታ ዝበሃል ስፍራ ኮይና እንዳጸለየትን ከላ ጎይታ ተገልጸላ ምስ እላፍ መላእኽቲ ምስ ትእሊፈ ኣእላፋት መላእኽቲ ኮይኑ ምስ ቅዱስ ሚካኤል ገብርኤል ኣብ ገሚካኤል ዝብል ጥራይ እንተቢልና ብድሕሪኡ እልፊ ኣላፋት ወትእሊፈ ኣላፋት ሰራዊት ኣለዉ። እዚ ቁፅሪ እዚ ብእንግሊሽ ኢንፋይናይት ኢልና ከም ዝገልጾ ጠቕላላ ክቁፀር ዘይክእል ማለት እዩ። እዚ ቁፅሪ እዚ ኣብ ትሕቲ ገብርኤል እውን ከምኡ ኣብ ትሕቲ ሩፋኤል ከምኡ ኣብ ኩሎም መላእኽቲ 7 ሊቃነ መላእኽቲ ዝበልናዮም ጥራይ ዘይኮነ 99 ነገደ መላእኽቲ ኣለዉ። ኣብ ትሕቲ ኣዳም ደቂ ኣዳም ኣለዉ። ኣብ ትሕቲ ናይ ነቢያት ኣለዉ። ኣብ ትሕቲ ኣቦና ኣብርሃም ዳዊት ኣብ ንኩሎም ድንግል ወላዲት ኣምላክ ምስ ኩሎም ኮይኑ ንድንግል ኣድኡ ተገልጸላ። ኣብዚ ድማ ግዜ ኸይ ኣኺል እዩ እሞ ካብዚ ሓላፊ ዝኾነ መሬት ካብዚ በራሲ ዝኾነ ህይወት ካብዚ በስባሲ ዝኾነ ነገር ካብዚ ናይ ስጋ ጥራይ ክብሪ ዝረኣየሉ ዓለም ናፍቲ ሰማያዊ ክብሪ ሓጎስ ጥራይ ዝርከቦ ፍሽኽታ ጥራይ ዝርከቦ ረሃዋ ጥራይ ዝርከቦ ደስ ዝብለካ ነገራት ጥራይ ዝርከቦ ናብኡ ከግዕዘኪ ንዕና ይበላ። ድንግል ወላዲት ኣምላክ ዘተዛረበቶ ፍሉይ ቃል ኣለው እዚ ነቲ ንሞት ዝሰዓረ ኣምላኽ ወሊደ ክንሰይ ከመይ ገይረ ከመው ትኽእል ትብል ቃል እያ ተዛሪባ። እግዚኣብሔር ኣምላኽ ድማ ሒዙዋ ናብ ገነት ወሰዳ። ገነት ኣርኣያ ኩሉ ረኣያ። ብድሕሪኡ ድማ ንሲኦል ወሰዳ። ኣነ ብሙማተይ ድሕነት ተፈፀመ፣ ናትኪ ሞት ድማ እዞም ትርእዮም ኣብ ዘለኽብ ሲኦል ናብ ድሕነት ዝዕደምሉ መገዲ እዩ በላ። ድንግል ወላዲት ኣምላክ እግዚኣብሔር ኣዴና ገይሩ ዝሃባ ፍሉይ ነገር ናታ ርህራሃይ በዚ ኢኻ ትምልከተሉ። ሓንሳ ጥራይ ደይኮነስ ምእንቲ ዞም ኣብ ሲኦል ዘለዉ ኣነ ብሙማተይ
ካብ ሲኦል ናብ ገነት ዝሰጉሩ እንተደኣ ኮይኖም ሸውዓተ ግዜ እውን ክመውት እየ ክብል ተዛረበቶ። ክብርን እግዚኣብሔር ኣምላኽ ይኹን። ነዚኣ ትመስል ኣደ ሓንሳ ጥራይ ደይኮነሲ ሸውዓተ ግዜ ክትሞተልና ትኽእል ኣደ መሃቡ እግዚኣብሔር። ስለዚ ነዚ ነገር እዚ ምስ በላ ናብ ሃዋርያት ክእክበላ ንጎይታ ሓተተቶ። እግዚኣብሔር ኣምላኽና ድማ ከምዚ ብዚ እዋን እዚ መጓዓዝያታት ዘይኮነ ሃዋርያት ደመና ጠቒሶም ብደመና እዮም ዝጓዓዙ ነይሮም። ከካብ ዘለውዎ ሃገረ ስብከቶም ድማ ብደመና እንዳፀዓነ ኣምፅኦም። ኩሎም ድማ መፁ። ኣይትየ ተሃውሪ እግዝእትየ እንዳበሉ ድማ በኸዩ። ሃበ ፀዋኣኒ ወልድየ፣ ናበይ ክትኸዲ ዘለኺ? ናበይ ገዲፍክና ክትከዲ? ኣብዚ ሰዓት እዚ ዮሃንስ ፈልጥ እዩ። ስለምንታይ ቅዱስ ዮሃንስ ወንጌላዊ ምስኣ ክሳብታ ዕለት ዕረፍታ ዓቅባ ሓልዋ ተባሂሉ ተዋሂቡ ስለ ዝነበረ ቅዱስ ዮሃንስ ይፈልጥ ነይሩ እዩ እዚ ነገር እዚ። እቶም ካልኦት ሃዋርያት ግድግን ኣብ ሃገረ ስብከቶም ስለ ዝነበሩ ሞት ወይ ድማ ዕረፍቲ ናይ ድንግል ወላይቲ ኣምላክ ኣይፈልጡን እዮም ነይሮም። በዚ ድማ እዚ ነገር እዚ ተነግሮ እዛ ኣደ ኮይና ክሓዝኑ ከለዎ ሃዋርያት ፀግዖም እትኾኖም በቲ ስብከታት ክህቡ እንከለዉ ብዙሓት እሚኖሞ ምኸዱ እሞ ብድሕሪ ድማ ካልኦት ኣረማውያን መፂኦም ናብ ዝነበርዎ ግብሪ ክመልስዎም እንከለዉ ዝሓዝኑ ዝነበሩ መፀጊዒቶምን መፀናኒዒቶምን ዝነበረት ድንግል ወላዲት ኣምላክ ካብቲ ሶም ዝነበርዎ ናይ ስጋ ምስኦም ኮይና ኩሉ ነገር ናይ ምፅንን ዓቃል ትህቦም ዝነበረት ክገድፈኩም ምባላ ዝሕዝን እዩ። ኣደ ካብ ጎንኻ ክትፍለን ከላ ማዕርኽ እንደይ ከቢድ እዩ። ኣሰማቂርናያ ንፈልጥ ዶ? ኣደ ካብ ጎንኻ ካባኻ ክትፍለን ከላ ከቢድ እዩ። ስለዚ ዘ ኣደ ኢልና ገሊፅናያ ዘለና ድማ ድንግል ወላዲት ኣምላክ ክፍለየኩም በለቶ። ክትፍለዮም እንከላ ግን ጠቕላላ ክትርሕቆም ማለት ኣይኮነን። ካብዚ በስባሲ ዝኾነ ዓለም ንኽትፍለዮም እዩ። ድንግል ወላዲት ኣምላክ እትመተሉ ነገር ድማ ካልኣይ ምስጢር ኣለዎ። እዚ ምስጢር ድማ ሓንቲ ንግስትን ሓደ ንጉስን ዜና ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ሰምዑ ካብ ትርጓሜ ውዳሴ ማርያም እዚ ዜና ናይ ድንግል ወላዲት ኣምላክ ዜና ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምስ ሰምዑ ብልቢ ሓዘኑ። ኣይሁድ ብዝገበርዎ ነገር ድማ ልቦም ተሰብረ። ብድሕሪኡ ድማ እንሆ ዮሃንስ እዚ ነገር ዝነጊርዎም እንሆ ወላዲቱላ ምስ በሎም ነዛ ሰበይቲ እዚኣ እንተደኣ ረኺብና እያ ኣነ ናታ ገልጋሊ ኮይነ ንስኺ ድማ ናታ ገረድ ኮይንኪ ክንነብር ኢና በልዋ። እግዚኣብሔር ኣምላኽ ድማ ኣብዚ እዋን እዚ ስብከት እግዚኣብሔር ተሰቢኹ እግዚኣብሔር ዝእመደሉ ወይ ድማ ንእግዚኣብሔር ዝሰዓበሉ ዘይኮነ መን ምሂሩ ወይ ድማ መን ሰቢኽ ተባሂሉ ዝሰዓበሉ ዘሎ ግዜ እዩ። ድንግል ወላዲት ኣምላክ ድማ እግዚኣብሔር ኣምላኽ ከም ጣዖት ክትምለኽ ስለ ዘይደለያ ካብቲ ከም ጣዖት ዘምልኽሉ ዓለም ናፍቲ ኣምላኽ ዘለዎ ስፍራ ንሳ ድማ ኣዳ ኣምላኽ ኮይና ትኸብረሉ ብኽብሪ ክሳብ ሕጂ ማንም ዘይኣተዎ ሰማያዊት ኢየሩሳሌም ንኽትግዕዝ ፍቓዱ ኮነ። እዚ እዩ ተኻልኣይ ምስጢር ናይ ድንግል ወላዲት ኣምላክ። ስለዚ ድንግል ወላዲት ኣምላክ እዚ ነገር እዚ ምስ ነገረቶም ሃዋርያት ሓዘኑ። ግና ሰማያዊት ኢየሩሳሌም እንታይ ከም ትመስል ብተመስጦ ዝበሃል ፀጋ ወይ ድማ ካብቲ ዓሰርተ ፀጋታት በፂሖም ስለ ዝነበሩ ከዊነ እሳት ወይ ድማ ከዊነ ስላሴ ወይ ዝበሃል ነፅሮተ ስላሴ ዝበሃል በፂሖም ስለ ዝነበሩ ቅሬታ ነፅሮተ ከዊን ምዃን ማለት እዩ። ከዊነ እሳት ማለት እሳት ትቕየር እሞ ተሃዋስያን ዘበሉ ከም ቅዱስ ባሲልዮስ ዘቂሳርያ ታሪክናቱ እንተተመልኪትናዮ ክሰብኽ እንከሎ ተሃዋስያን ዝበሃሉ ሃመማ ጣንጡ ኣብ ነብሱ ይቀርቡ እዮም ነይሮም። እንተ ደኣ ቀሪቦም ተኸምቲሮም ተርፉ ነይሮም። ሃዋርያት ድማ እዚ ፀጋ ስለ ዝነበርዎ ሰማያት ኢየሩሳሌም ብፀጋ ፈልጥዋ እዮም። ናፍቲ ብፀጋ ዝፈልጥዋ ሃረር ዝብልዋ ንዓ ንኽወርሱ እውን ናይ ጎይታ ኣገልገልቲ ኮይኖም ኣምባሳደራት ክርስቶስ ኮይኖም ነቶም ኣብ ኣረመንነት ህይወት ዝነብሩ ዝነበሩ ናብ ህይወት ሓቀኛ ህይወት ዘሰጋገሩ ሃዋርያት ስለ ዝኾኑ ነዚ ነገር እዚ ብልቢ ፈልጥዎ እዮም። ናብኡ ብምግዓዛ ተሓገሱ። ነዚ ድማ ቅዱስ ሃፀይ ናኦድ ኣብ መልክዓ ማርያም ክብል እንከሎ ናይ ድንግል ወላዲት ኣምላክ ካብ ወፃፃ ነፍሳ ክነግር እንከሎ ከምዚ ብዚ እዋን እዚ ሓውና ዲያቆን ተስፊ ክገልፆ ዝፀንሐ ሞቱ ለሃጥእ ፀዋግ ውእቱ ወሞቱ ለፃድቅ ህወት ውእቱ። ናይ ፃድቅ ሞት ህወት እዩ። ፃድቅ ክመውት እንከሎ ጨና መላእኽቲ እንዳጨነወ
ሰማያዊ ነገር እንደ ሐሰበ ወይታናን መድኃኒናን ኢየሱስ ክርስቶስ ቅዱሳን አከትልዩ ዝመጾ ንሐጥግና አጋንንቲ እንዳቀጥቀጡ ክፉ ጨና እንዳጭነው ስለዝወስትዎ ሞቱ ለሐጥ ጸዋጉእቱ በመባል ቅዱስ ዳዊት ገልጾ ናይ ድንግል ወላዲት አምላክ ግን ከምዚ ኮነ ነዚ በመባል ቅዱስ ሐጼና ኦድ አብ መልካ ማርያም ዝደረሶ ሰላም ለጻአተ ነፍስቺ እንበለ ጻር ወጻማ ንናይ ነፍስኺ ሙጻ ብዘይ መከራን ብዘይ ጻዕርን ንዝ ወጸት ነፍስኺ ሰላምታይ ግባዩ ለሃዲር ዘልፈ በየማነ ወልድቺ ፌማ ኩልሻ አብ የማን ወድኺ ንኽትቀውም ነታም ነፍስኺ ብዘይ መከራን ብዘይ ጭንቀትን ንዝ ተፈልየት ነፍስኺን ስጋኽን ሰላምታይ ግባዩ ክብለ ሐጼና ኦድ ዝተዛረበ ስለዚ ናይ ድንግል ወላዲት አምላክ ካፍቲ እጹብ ድንቅ ዘብሎ ቅዱሳን ከምዚ ዝበልናዮ ጨና ናይ ቅዱሳን ከምኦም እንዳጨነው እዮም ዝዓርፉ ንሱ ግን ናይ ድንግል ወላዲት አምላክ ግን በዓሉ ወዳ መፂኡ ነቲ ስጋን ነፍስን ክፈላለ ዝኽኣለ ፍሉይ ምስጢር እዚ ናይ ድንግል ወላዲት አምላክ ብዘይ ፃዕሪ ብዘይ መከራ ሰብ ክመት ከሎ ተዓዚብኩም ትፈልጡ ገፁ ክስር ኢሉ ብጣዕሚ እዩ ፀማልያ ዝመስል ከቢድ ክትሪኦ ክጥምቶ ከማን ዘይትኽእል መልክዕ እዩ ዘርእካ ክዓርፍ እንከሎ እታ ኩነት ናይ ፃዕሪ ስጋ ነፍስን ስጋን ዝፈላለየላ እዋናት ማለት እዩ ናይ ድንግል ወላዲት ኣምላክ ግን ከምዚ ነበረ ቅዱስ ያሬድ ነዚ ናይ ድንግል ወላዲት ኣምላክ ኣብዚ ለፃኣተ ነፍሲ እቺ ዚቅ ክገልፅ እንከሎ ጊዜ ዕረፍታ ሎሶልያና ድንግል ወላዲት ማርያም ማለት እዩ ሶልያና ካልኣይ ሽማ እዩ እመብዙሃን ወላዲት ኣምላክ ፀሓይ ብዙሕ ነገራት ከም ትግለፅ ድንግል ወላዲት ኣምላክ ሶልያና እውን ሽማ እዩ ጊዜ ዕረፍታ ለማርያም ወረደ ወልድ እምዲ በልዕልና ጠሊሳነ ክብሪ ከደና እንዳበለ ናይ ድንግል ወላዲት ኣምላክ ናይ ዕረፍታ ግዜ ወልድ ካብ ላዕሊ ወረደ ፍሉይ ድንቂ እዚ ነገር እዚ ናይ ድንግል ወላዲት ኣምላክ ኣተዓራርፋ ከምዚ እዩ መላእኽቲ ብዝማርየ ብሓጎስ ዳዊት በገንኡ እንዳደርደረ ቅዱሳን አብርሃም ይስሐቅ ያዕቆብ እንዳመስገኑ ንእግዚአብሔር ነታ እግዚእትየ እብለቺ ወእሙሎ እግዚእየ መንበር ቺሩባዊ ሃደረ ላዓሌቺ ሃደረ ላዓሊሃ ተባሂሉ ዝተገልጸላ ድንግል ወላዲት ኣምላክ ነታ ናይ ድሕነት ምክንያት ዝኾነት አምላክ ካብ መጀመርታ አትሒዙ ቅድሚ ዓለም ምፍጣሩ ዝመረፃ ድንግል ወላዲት አምላክ ናይ ድሕነት ምክንያት ዝኾነቶም ክርእዋ ብምባል ሃረር ስለ ዝብሉ ዝነበሩ እሞ ድማ ናፍቲ ገና ብሕጂ ክሰግርዎ ዝኽእሉ ሰማያዊት ኢየሩሳሌም መኽፈቲት ናቱ ከፋቲት ኮይና ምህላዋ እውን ዘደንቕ ነገር ስለ ዝኾነ ዳዊት በገኑ እንዳደርደረ አብርሃም ይስሐቅ ያዕቆብ እንዳመስገኑ እቶም ኩሎም ዘለዉ ቅዱሳን ዝጥቀሱ ክሳብ ግዜ ዕረፍታ ዘለዉ ዝዓረፉ እሞ እግዚኣብሄር ናብ ገነት ዘሰጋገሮም ካብ ሲኦል ንድንግል ወላዲት ኣምላክ ናይ ዕረፍታ ነገር በቲ ከደንቑ በቲ ድማ ዳመስገኑ ክወስድዋ ኢሎም ወረዱ ድንግል ወላዲት ኣምላክ ነፍሳን ስጋኣን ተፈላለያ ዓረፈት ማለት እዩ እዚ ድማ ናይ ድንግል ወላዲት ኣምላክ ዕረፍቲ ዝኾኑ ዘሎ ፍሉይ ነገር ምስጢር ስለዚ ቅዱሳን ሐዋርያት ናይ ድንግል ወላዲት ኣምላክ ስጋ ገነዝዎ ተገንዘ ገኒዞምሞ ናብ ጌተሰማኒ እንዳኸዱ ከለዉ ኣይሁድ ቅንኣት ዝልማዶም እንሆ ኣብቲ ቅድም ግዜ ኣብቲ ቅድም ዘበን ወይ ድማ እቲ ናይ ትንሣኤ ወዳ ንዓ ወዲ ፀራቢ ዮሴፍ ዝኾነ ኢሎም ስለ ዝሓስቡ ክሳብ ሕጂ እውን ከምኡ ሓሳብ ስለ ዘለዎም ክሳብ ሕጂ እውን እቲ መሲሕ መድሓኒ ብሕጂኡ ክመፅእ ኢሎም ስለ ዝፅበዩ ኣብ ልቦም እውን ቅንኣት ስለ ዘለዎም ሓደ ክፉ ቅንኣት እውን ሓሰቡ እቲ ሓሳብ እቲ እንታይ ተተባሃለ ቅድም ወዳ ክርስቶስ ተንስኡ ብምባል ኣብ ሳልሳይ መዓልቲ ሰሪቆም ንብዙሓት ካብ ናህና ሓሶት ዝኾነ ትምህርቲ ነዚሖም እዮም ሕጂ ድማ ናይታ ወላዲቱ ዝኾነት ሞይታ ላብ ባህል ኣሎ ናታ ብሙማታ ድማ ከም ናቱ ኣተንሲኦም ነቲ ስጋ ኣብ ገለ ቀቢሮም ተንሲኣ ኢሎም ድማ ናታ ክሰብኩልና እዮም ስለዚ ንኺድ ገና ኣፍቲ ቃሬዛ ተፀራ ንከላ ነቃፅላ ኢሎም ተማኸሩ ስጋ ድንግል ወላዲት ኣምላክ ከቃፅሉ ኢሎም ድማ መፁ ክልተ ተኣምር ድማ ኣብዚ ተፈፀመ እቶም ብድፍረት ዝቐረቡ
مريت أفا كفا كفيتا ها بلا وحد أتو توفاني أزبهال بقولوا الدلدل بدفر الدفار زخون دما سقاد انقل ولا ريت عملا كم عبتي نايبدني تقميت قلو زنبرك عريزة كاو كاو دو قيلو خقمت قلو يلو بزمات ايدو زتان كفلو ليك أمال عاد قدس جابريل كاب قدم عبيت مغدس انكلا ما تقول زبهال تونق علي ببزح مغنياتات زفتنا اللاب قزي نسوني كالا خلال الله سلاز نبرا قدس جابريل كم لمادو ايد التاوفانيا قرات حلاوي اعك ابي اعسلاز خونة ايدناي تاوفانيا تقرات تاوفانيا بزساعات زي تامر سلاز رعاية نبع حدا تامر كمتي ابتا امر ماريام زقال سألنا ناي دنقلو ندنقلو ولا ريت عملاك زيس أرف كماني دي قليس وزلو مريت أفاها حبيلا توحطو بحري نعوو نمت حال كم معبل يناوت أأمان نعوو نمن شفلا اندان كبالو لي يمتو عند ايتي ويد ما أقراب نعوو نمقدكات نعوو نمن شفلا كاكاب زلوو قبيت قجفتي أقراب سراور زلوو تمحيون يمتو بمبال كدوس ديمتروس ويد ما ناتي تأمر ماريام زيت تحفة نزيد تحيف لنا يركب مالتي سلازي ندنقل ولا ريت عملات كنا خبران كنا فكران كنا ودساني زقب لنا معرخ اندي نعا آزة تنكفة ايهود كتنكفوات راي بممتصوم ابتقاء سلاز قربو سلازي تعرفوان مريت نتي سماهين مدرن زفات ارى سماهي زفانو مدرن مرقات اقرو زخونة شو عدت مقارجة زخل كلو ويدما شو عدت ما خجار الجاك خل كلو زي كالك زي أبي هر عملاق أما هيت أنا زت وسأرى عدي وسلا زقنت نتوم نعاقك تعرفون كواردون رسعون كقاصلون زمت أت مريت نزم السمعت أفها حبي لا واحد أت نايدن قل ولا ريت عملاق تعمر عبد زي عرفت عزيز مس سلا زي دما إذا نجار زي مس حسبو تافاني عيدو مستقرصة نبع بخي نابك زي أبيهر لمنا دنقل ولا ريت عملا قدما لك عكمنا يودا نقدوس زي أبيهر عملا قويتانا عملا خنا مدحينا يسوع كريستوس يوسف إنك أديموسن كجن زوان كلو سب كجن نزن كلو صار سيد حتىهم سألكم مو تريهم تفلت تبعي الناس هنا كم وقتن كلو كجن ناس كريهم تفلت ده عينو سمسم زبل زت كجن ناس كريهم تفلت لا تغنزه ويتانان املخنا مرحينان يسوع كريستوس كن اب غزي غنزتو خمزي غيرو تميلوم كغنزو مسبلو عينو سمسم ابيلو بمخفات كم تراسب دو تميلكم تغنزونا اللهو انتي راك نبل مسبلو نزبز ساعات زي تشيدان ندغمو زلنات مجمرتا قدوس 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 اغزيابيهر حيال صباوت فصمولو سمياته ومدره قدسات سبحاتيك እንዳበልኩም ግነዙኒ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተወልደ ማርያም እምቅድስ ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቀለ ዲበ ዕፀ መስቀል ተሳሃለነ እግዚኦ እንዳበልኩም ግነዙኒ በመባል አይኑ ከደነ ድንግል ወላዲተ አምላኩን ዘሴም ተአምር ልከ ተማሳሳለ ተአምር ንታውፋንያ ምሕረት አወጀተሉ ناملاق زولدت سلازخونة قزيابي هرفولي مستقر من انتان نخجل سألهم نحاوريات مزقوم كم زلاون نخمسكر اللهم تافواني اون تسفارقي ونخملس محرات تقبر اللهم ايدو دماء تملسا بدحر ايدو دماء ملاقت بممتع كابقوم مات يقوم بموساد نابق النت زابزا ساعات زياء اس اي هايو اس اي قتل زبهال اللهم اس اي هايو بزبهال ናይ እጸ ኢየሱስ ወይ ድማ እጸ በለስ ዘይኮነት ናይ እጸ ኢየሱስ ወይ እጸ ስላሴ ብብዙሕ ምክንያታት ያተትስመ አብገነት ብትርከብ አብኡ አብጥቃአ ኮፋ በላ መልአክ ተመጽዮም ስጋ ያጥኑ ነበሩ ቅዱስ ዮሐንስ ስጋ ያጥን ነበረ ሰርክ ሰርክ እንዳመጹ ንዑ መግቡ ህቦ ነሮ ድንግል ወላዲተ አምላክን ባር አብገነት ስጋ ተመንጥሉ ከደ ሐዋርያት ድማ ሐዘኑ سقاد انقل ولاريت عملاك رخوي لهم دماء سبائي عطو زي ابيهر عملاك سقا عمس اللهم اتو سبائي ابك زي فلسطان رخوه نقري كاب علاد حدا نحاسة فلسطان كساب عسا شدشة زلو زركب نقري تلتا قزيهم سبائي عطيهم هارا اتا حدا كافتزنا برطو سقا عطا سلات كيك ابروا سلات غرد
ካፍቲ ዝነበረቶ ንክትመፀሎም እዩ ነይሩ። እቲ ካልኣይ ድማ ክትዓርግ ከላ ስለዚ ይረኣይዋ እዩ፣ ናይ ድንግል ወላይቲ ኣምላክ ዕርገት ስለዚ ይረኣዩ። ስለዚ እግዚኣብሔር ኣምላኽ ፈቃር ስለ ዝኾነ ብናይ መልኣክ ቅዱስ ኡራኤል ተራዳእነት ብናይ ሩፋኤልን ኡራኤልን ብናይ ክልቲኦም እንዳገበረ ንቅዱስ ዮሃንስ ናይ ዕለት ሰርኪ መግቡ የምፀሉ ነበረ። ከምዚ እንዳበለ ድማ ስጋ ማርያም እናዓጠነ ነበረ። ስጋ ማርያም እናዓጠነ ግዜ ኣኺሉ ጎይታ ድማ ምስ ቅዱስ ዮሃንስ ኣምፅኡ ስጋ ናይ ድንግል ወላዲት ኣምላክ ኣረከቦም ኣብ ጌቴሴማኒ ቀበርዋ። ብድሕሪኡ ድማ ኣብ ሳልሳይ መዓልቲ ዓረገት፣ ከም ናይ ወዳ ኣብ ሳልሳይ መዓልቲ ዓረገት። ድንግል ወላዲት ኣምላክ ኣበይ ተቐቢራ ንብላ ኣለና? ኢየሩሳሌም ከይዱ ዝፈልጥ ኣሎ ኣሎ የለን ይብልናን? ብስእሊ ኸቲ መቓብራ ገለ ርኢናያ ዶ? ኣውላ ምሽቲ ስጋኣ ውሎ ናይ ድንግል ወላዲት ኣምላክ ስጋኣ ከም ናይ ስጋ ወዳ ምስ ስግኡ እያ ተንሲያ። ንዓና ትንሳኣ ኣይፅበየና እዩ፣ ንድንግል ወላዲት ኣምላክ ግን ኣይፅበያን እዩ። ንሳ ምስ ስጋ ዓሪገ። ስለዚ ኣብዚ ነገር እዚ ድማ ካብቲ ናይ ትንሳኤ ናይ ድንግል ወላዲት ኣምላክ ዝተፈፀመ ዮሃን ቶማስ ከም ኣመሉ ምድንጓይ ስለ ዝፈቱን ወይ ድማ ደመና እንዳኸደ ንከሎ ንድንግል ወላዲት ኣምላክ ክትዓርግ ረኣያ። ሕጂ ድማ ናይ ወዳ ዕርገት ወይ ድማ ናይ ወዳ ትንሳኤ ከይረኣኹ ናታ ትንሳኤ ድማ ከይረኣኹ ሕጂ ክኾን ብምባል ካብቲ ዝነበሮ ደመና ክፀድፍ ደልየ። መኪና ኣይኮነን ክፀድፍ ደልዩ፣ ብሽክለታ ኣይኮነን ካብ ዓራት ተሰቂሉ ይኮነን ክፀድፍ ደልዩ፣ ደመና እዩ። ድንግል ወላዲት ኣምላክ ድማ ሒዛ ንዑኡ ጥራይ ከም ተገለፀትሉን መሃረም ኣብዚ እዋን እዚ ኣብ መስቀል ዝግበር ወይ ድማ ቅናት ኣዴ ማርያም ዝበሃል መሃረም ተባሂሉ ዝግለፅ ንቅዱስ ቶማስ ሃበቶ። ቅዱስ ቶማስ ድማ ናብ ሃዋርያት ብምኽያድ ድንግል ወላዲት ኣምላክ ከም ዝቐበርኩምማ ንጎርን ይበሎም። ሕጂ ዶ ኣብ ናይ ጎይታ ተጠራጢርካ? ሕጂ ከዓ ምጥርጣር ዘለማድካ ዶ ተጠራጢርካ? በልንዓናይ ብምባል ጌቴሴማኒ ወሰድዎ። መቓብራ እንተኸፈቱ ድንግል ወላዲት ኣምላክ ኣይፀንሐትን። በሉ እዚ ብምንጋረይ ኣይክትኣምኑኒን ኢኹም ብምባል የዳ እምበር ንሳስ ምስ ስጋኣ ዓሪጋ እያ። እንሆ ድማ እቲ ኩላህና ንፈልጦ ናታ ቅናት ዝነበረ መሃረም እንሆ ብምባል ሃቦም ተማቂሎም ሃሃገረ ስብከቶም ወሰድዎ። ኣብዚ እዋን እዚ ናይ ድንግል ወላዲት ኣምላክ መሃረም ኢልና ንጥቀመሉ ኣምሳል ዳኣ እምበር እቲ ናታትና መሃረም ኣብ ኩሉ ሃገረ ስብከት ነናቶም ዝተቐመጠ ኣሎ ማለት እዩ። ማዕረ ክንዲዚኣ ድንግል ወላዲት ኣምላክ ገሪፋትልና። ምስ ስጋኣ ኣብዚ ሰዓት እዚ እንተ ትፀንሕ ነይራ እንታይ ኣመል ኣለና? ንሕና ንሰብ ምምላኽ ኣመል ኣለና። ብምሒር ምፍታው ነቲ ሰብ፣ ብምሒር ምፍቃር ነቲ ሰብ ከማምልኾ ነቕርቦ ነገር ኣለና። ነዚ ነገር እዚ እግዚኣብሄር ብኣምላኽነቱ ቀና ኣምላኽ ስለ ዝኾነ ንዓኣ ድማ ወላዲቱ ከም ምዃና ከረድአና ናብ ሰማያዊት ኢየሩሳሌም መንግስተ ሰማያት ምስ ስጋኣ ኣዕረጋ ማለት እዩ። ስለዚ ናይ ድንግል ወላዲት ኣምላክ ናይ ግዜ ዕረፍታ ታሪክ ነዚ ይመስል። ኣብዚ ዝለዓል ሕቶ ብናይ ቅዱስ ያሬድ ብዘምፀ እውን ኣንፂሆ ስጋሃ ቀዲሶ ለዓሊሃ ሃደረ ለዓሊሃ ኣንፂሆ ስጋሃ ቀዲሶ ቻሃ ኣሃደረ ለዓሊሃ ብዝብሎ ኣልዒሎም ገለገለ ድንግል ወላዲት ኣምላክ ኣንፂሆ ስጋሃ ዝብል ናብኣ ክሓድር ንከሎ ጥንቲ ኣብሶ ስለ ዝሓለፋ ሓጢኣት ኣዳም ስለ ዝሓለፋ ኣንፂህዋ እዩ እሞ እያ ንሳ ዝሞተት። ዝሞተትሉ ምክንያት እቲ ናይ ኣዳም በደል ክሳብ ሕጅሎ ኢሎም ዝምህሩ ስለ ዘለዉ እግዚኣብሄር ካብዚኦም ይሓልወና፣ ናይ ቅድስና ሂወት ሂቡ። ካብ ከምዚ ዓይነት ክብድ ዝበለ ነገር እግዚኣብሄር መንፈሳዊ ተመሲሉ ካብ ዝፃወተልና ሰይጣን ይሓልወና። ድንግል ወላዲት ኣምላክ ነዚ ምስጢር እዚ እንተደኣ ክንፈልጦ ደሊና ግን ኣንፂሆ እዚኣሃ ቀዲሶ ስጋሃ ሃደረ ለዓሊሃ ዝብል ግን ቅድሚ ዓለም ምፍጣሩ ተኣምረ ማርያም ከም ዘሎ እምቅድመ ዓለም እምቅድመ ይትፈጠር ዓለም ነበረት እግዝእትነ ማርያም በህሊና ኣምላክ ኢሉ ገሊፅዎ እዩ። ድንግል ወላዲት ኣምላክ ዓለም ቅድሚ ምፍጣሩ ኣብ ሕልኑኡ ነይረኣ፣ ንፅህቲ ገይሩ ድማ ፈጠራ። ደኣ እምበር ምስ ተፈጥረት ንፅህቲ ገይሩዋ ማለት ኣይኮነን፣ ንፅህቲ ገይሩ ፈጠራ። ኣብኣ ክሓድር እንከሎ ኣንፂህ ይኮነን ሓዲሩ፣ ንፅህቲ ገይሩ ፈጠራ።
نزي دم معك دوس جبريل ملاع كبسران كله تفسير في السيد أو ملتات أجاك زي أبير مسلتشي أو اللي تمليس أجاي بلان أو ملتات أجا أفتي حمشة شحن حمشة ميت زبن حزن مكرة سدد سبك موتن كله أبزوان زي سبن تمويتو جبريل صدق أنت اللو نجنة تيلون ده حقو سيز موت جبر حقيقة أنت اللو دم ماشي المخانة فلتاي أفتي أوان تجن سرك يسرح حت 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 أتنجر يسرح كله نفسي أولي زبدلن زيبدلن كله مرجم عدانا قدامي حلفونيري ندنجل ولا يتعاملك سلازي حلفاجن أفتنا ما كران نايتش إنك إنجزي أفت كفو زنبر اللوجزي أفت حمشاشين حمشاميتن حما زنبر اللوجزي نسخجن في اللي تخوين كسلازي ترخبك دس يبلك أتحجستي دس يبلك بلا أومل أتتسقى تسقى زت ملاكي معاش ملي تملي كذب لازلوا زت ملاكي حد نجر تملي تتسني حنا كلمين عي ملي تتسني حنا دنقل ولا ريت عملا قدما كلمين السون اتزبس سراز اللو قبر الملعك انم مفتعرو زي عبي راب حلونو ان دنقل ولا ريت عملا كأمي تواني ري سلازي دما تفسي في السيد اومل اتتسقى زي عبي هر مسليتش إلو كدوس قبر الزبس سرا نزي مسل سلازي دنقل ولا ريت عملا كزعرفت اللو مغنيات كابز حلف عالم نابزي حلف عالم نمسكقار قال كم تاوت غيرنا نخينا من خاون ادى املاح مخانا اندا مسكرنا كنبرن دامبر ناي ادم زرئي ناي ادم يغريت اني ادم بدلن حطياتن سلاز حلف ايكونتن ايكونن ع ويتانان مدحينان يسوع كريستوس دمسي سوي دمسسون بلكع أتي زمن عصر يوم دابلنا نجلس أجل لنا بزوان زي بتأمكتو بعملاخ النت رجيتو بسبعة والنت بعملاخ النت عمكيو بسبعة والنت رجيتو أما يردانو زنبرة تغلى اللاتفو حخخو أبسي أول زنبرة دما بموتو بمسقلو بدومو غيرو تغلى اللاتفو وسات أتا متحف إدهم لا أدم ولا هوان ورسيو مع عزيانة نا أدمين هوان زنبرهم أدم جورو لديابلوس وهوان عمتو لديابلوس أدم أجل قال لديابلوس هوان دما أمتو أجل قاليتو نه ديابلوس تباهيلو نعد ديابلوس محتم جيروم نعبلت زخنة سبي شجرة كامو نخي شجرة كايل كفريم كاته هو نجر بتعم يشجروم سلاز نبر ديابلوس كابت زنبروم كبير عين شجرة كك أغلى لكم إلو يعيشوا زفرهم من نجري إذا عداد بدأ بيدما نيموت موت كتموت زي تباهل عدم كل التنجر كل شيء عن جلسه نجر على له أتي حدا نيموت موت كل تنا نيموت موت تباهلنا الله تحنت موت زي تباهلت أما قابر مبس باشي سيطان زي عدلية نيرو والدسب بزيت فترة بتاز موتخاء كيث ملسخ نبر سقو اندابس بسات كنبر تغلى الله زيت موتك كبس بس أبسي أول دماء أبتحتي يتقرينو خنبر زي عدلية نيرو ديابلوس زي عبير عملاق قن تبابني عملاق تبابني تبابني عتات كمزي سعارك زي عبير بتي تبابني عتمسيلو أب كيسي حديرو نجن نزعاتو زيابير عملاق دم ما بدنقل ولا دي تعملاق حديرو نزع على مزيعة دحنا أوجه الله سلزي كابزي جوجي زخنة مرتي كندحن زيابير دقفو عيف عيف ليلنا كدس دنقل ولا دي تعملاق بتسألتها بتردانتها وترو عبي وثنا عم نبرنا مسنا تعلو ناي دنقل ولا دي تعملاق برخات رديت ناي كدس عن تردانة سبحان الله ولا دي تدنقل ولا مسك الكبور آمين.